ابز حلف انتاي لكانير ناي ادوناي تنتينا سدحارغن كتنققلو وغن ኣብ ልዕሊ ተጋሩ ዘለዎም ፅሊ ጫፍ ዝወፀ ስለ ዝኾነ ትግራዋይ ስለ ዝኾነ ጥራሕ ከኣስርዎ ክእሉ እዮም ክቐትልዎ እውን ይኽእሉ እዮም ትግራዋይ ስለ ዝኾነ ኢትዮጵያ እንድናረጋለን ይዝብል ትቆልዓ ኣበሳ የብሉ ይምርመረሎ ፖሊስ ይምርመረሎ ኣብ ናይ ኣየር ሓይሊ ግባኣትዩስ ቪድዮ ስለ ዝቀረፀ ስልጠና ገለታ ሞቲቬሽናል ስፒች ተባሂሉ እውን ስፒች ስለ ዝገበረ ኢሎም እንዲም ምርመራ ንገብረሉ ኣለና ዝበሉ ሕዚ ግን ኣሲሮም ኣሎ ኣብቲ ዝሓለፈ ስልጠና ንገብረ እንታይ ዝበሃል ምርመራ ንገብረሉ ኣለና እዮም ኢሎም ነይሮም ሕጂ ግን ኣሲርናዮ ኣለና ምስቶም ሓሙሽተ ተኣሲሮም ዝቆነዩ ኣብ ናይ ቲክቶክ ሽልማት ክግበር ከሎስ ኣከዳድንኦም ፍልይ ዝበለ ከምዚ ናይ ጌዝ መስለ ኣከዳድና ገይሮም ዝመፁ ሰባት ካብ ናይ ኢትዮጵያ ባህሊ ፍልይ ዝበለ ስለ ዝኾነ መናእሰይ ዘታልል ስለ ዝኾነ ገንዘብ ጥራሕ ንርከብ እምበር ባህሊ ድላዩ ይኹን ዝብለ ተሓሳስባ ዘለዎም ባህሊ ዝፃባእ ነገር ስለ ዝገበሩ ኣሲርናዮም ኢሎም ቀኒዮም እዮም ንኣዶናይ ሕዚ ዳሓርዮም ወሲዶሞ ተመሳሳሊ ሕቶ እዩ ዘለና ኣብ ኣዶናይ እውን ኢሎም ናይ ኣዶናይ ኣከዳድናስ እዚኣ እንታይ እያ ትመስል ኮይና ከምታ ዝበልና እያ ክጥንቀቕ ኣለዎ ከም ዝበልናዮ ናልባሽ ንሱ እውን ኢሉ ኣጉል ይፈልጥ ባህሊ ኣሎ ናይ ተጋሩ ትግራዋይ እንድዩ ኣጉል እኒሄ ከምቶም ኣዲስ ኣበባ ዝኒሄው ካልኦት እውን ማለት እዩ ካልእ ተኣምር የብሉ ቁርብ ውፅእ ውፅእ ስለ ዝብል ማሕበራዊ ሚድያ ስለ ዝፍለጥ ተዘይኮይኑ ኣዲስ ኣበባ ተኸይዱስ ክንበር ይከኣል እዩ ኣዲስ ኣበባ ከይዱስ ስራሕ ምስራሕ ይከኣል እዩ ዓርስኻ ምዃን ይከኣል እዩ ዝኣምን ሕልና ዘለዎ ትግራዋይ ይሕዝነና ኣዶናይ እውን ሓዊሱ መቐለ ኮይኑ ክሰርሐን ይኽእል ነይሩ ተን ቪድዮ ዝሰርሐን ዘሎ መቐለ ኮይኑ ክሕግዝ ይኽእል ነይሩ ተን ቪድዮ ተን ገንዘብ ዝሕግዘን ዘሎ ቲክቶክ እየሰርሕን መቐለ ዝበሎ መን ነይሩ ሕዚ መውረድ ማፅን ምርካብ በምሓርኛ ከምዙ ፊልም ሰራሕቲ ኣነ እውን ኣብቲ ፊልም ንእሽተን ይነጥፍ ስለ ዝነበርኩ ኣብ ኣርቲ ዘለው ተጋሩ እንታይ ፈተው በምሓርኛ ይሰርሑ ኦዲየንስ ክረኽቡ ምእንታን ተን ገንዘብ ክረኽቡ ማለት ኣነ እውን ክልተ ዝኾና ፊልም ሞኪረ ነይረ ናይ ባዕለይ ፅሑፍ በምሓርኛ እየ ፅቡቕ ፊልሚ ነይሩ እንደም ሓደ ዓብዪ ፊልሚ ኦልሬዲ ዓብዪ ዋጋ እውን ዘውፀ እዩ በምሓርኛ እየ ንምንታይ ኢኹም ዝኾን መሲሉካ ተኦዲየንስ